ወደ'ኮይ ጸሊማይ እቲ ኣንበሳን ቺታን ቅድሚ ነዊሕ እዋን ሓደ ኦሊቨር ሽሙ ኣንበሳ ኣብ ጫካ ይቕመጥ ነበረ። ኦሊቨር ንጉስ ናይቲ ጫካን ዝፈትዎ ዓርኩ ኸኣ ቺታ እዩ። ኦሊቨር ንቺታ ኩሉ ግዜ ወላ ሓደ ንዓይ ገጢሙ ክስዕረኒ ዝኽእል የለን። ሓቅኻ ኦሊቨር ዓርከይ ኣብ ቅድሚ ሓርማዝ ግን ንእሽተይ ድሙ ኢኻ ትመስለ። ኦሊቨር ነዚ ሰሚዑ ብሕርቃን ከመይ ኢልካ ከምዚ ደፊርካ ትብለኒ ኣለኻ? ደይላ ገፄ ዘለኹ ኦሊቨር ዓርከይ። ኦሊቨር ዓርከይ ኢልካ ይትፀዋዕኒ። ንጉስ በለኒ በቃ ንጉስ። ልክዕ ከም ካልኦት እንስሳታት ካብኦም እንታይ ዘፍልለካ? ግን ኦሊቨር ንሕና ቀንዲ ዕሩኽ ኣይኮናን ዲና። ዕርክነትና ብዝብቅዕ እዩ። ድሕሪ ደጊም ክዛረበካ ኣይደልን ኢሉ ነዲሩ ተዛረቦ። ቺታ ብጣዕሚ ሓዚኑ ገጹ ቀይሩ ካብ ኣንበሳ ተፈልዩ ኸደ። ድሕሪ ቁሩብ መዓልታት ሓለቓት በረኻ ዝኾነት ወኻርያ ገበነኛ ህበይ ሒዛ ኣብ ቅድሚ ኣንበሳ መጸት። ህበይ እዚ ዝገበርካዮ ገበን ካብ ኩሉ ጫካ እዩ ተሰሚዑ። ንኻልኦት እንስሳታት ከይኣኽለካስ ከይሓፈርካ ኸኣ ንዓይ ሰረቕካኒ። እምበኣር ዓብ ገበን ስለ ዝኾነ መቕጻዕትኻ ሞት እዩ። ንኽልተ ወርሒ ኣብ በዓቲ ተኣሲርካ ብጎቦ ኸነጽድፈካ ኢና። ወኻርያ ኣንበሳ ፍርዱ ምስ ሃበ ሽዑ ንሽዑ ንህበይ ኣሰረቶ። ነዚ ሰምዐት መሓዛ ህበይ ማለት ኣጋዜን ንኽትሪኦ ኢላ ኣብቲ ተኣሲሩሉ ዝነበረ በዓቲ ከደት። ህበይ ክንደይ ግዜ ምስራቕ ነውሪ እዩ ኢለ ነጊረካ እዚ ኩሉስ ኣይትሰምዕን ኢኻ? ናተይ ስድሓን ግብረይ እዩ ዝብፅሐኒ። ዘሻቕለኒ ዘሎስ ናይ ስድራ እዩ። ሕጂ ሓንቲ ዕድል ዝወሃበኒ ንስድራይ መሓገዝኩ ነይረ ኢሉ ዝምበለ። ነዚ ሰምዐት ኣጋዜን ብመሓዛኣ ህበይ ኣዝያ ሓዘነት። ንንጉስ ኣንበሳ ክትረኽቦ ኢላ ድማ ከደ። ክብር ንጉስ፣ ኣነ መሓዛ ህበየ ናብዚ ዝመጻኹ ምኽንያት ክዛረበካ ደልየ። እቲ ክትብልዮ ዝደለኽ ተዛረቢ። ክብር ንጉስ፣ ክብሎ ዝደለኹ ንህበይ መሓዛይ ካብ እስር ቤት ሓራ ክትብሎ እሞ ገዝኡ ኸይዱ ንስድርኡ መታን ክሕግዝ። ንሱ ዳ ቀንዲ ሰራቕ እንድዩ ወላ ሓንቲ ድንጋጸብ ልዕሊኡ የብለይን። ግን ክቡር ንጉስ ደጊምካ ነዚ ነገር ሕሰበሉ። ንሱ ዝገበሮ ነገር ናይ ስድርኡ ጌጋ ኣይኮነን። ክሕግዘኪ ክእልኒ ወላ እኳ እንተውፃኽዎ እንታይ ውሕስነት ኣለኒ። እንተሃደመኸ መን ሓላፍነት ይወስደሉ? እታ ኣጋዜን ሕስብ ኣቢላ ሕራ ይበል ክቡር ንጉስ፣ ንሱ ናብ ስድርኡ ስደዶ እሞ ኣነ ኣብ ክንድኡ ኣብቲ ቤት ማእሰርቲ ክጸንሐ። እንታይ እንተዘይተመልሰኸ ነቲ መቕጻዕቲ ኩሉ ክትቅበልዮ ዲኺ? እወ ክቡር ንጉስ፣ ነዚ እውን ድልውት እየ። እቲ ንጉስ በዚ ዘረባ ተሰማሚዑ ንህበይ ፈኖ እሞ ንኣጋዜን ኣሰሮ። ብጣዕሚ ደመስግነኪ ኣጋዜን፣ ኣይትጠራጠሪ ቀልጢፈ ክምለሰኪ። ኣጋዜን ኣብ ክንዲ ህበይ ተኣስረት። መዓልታት ሓለፈ፣ ኣዝዩ ብዙሕ መዓልታት። ህበይ ግን ኣይተመልሰን። ኣንበሳ ናብ ኣጋዜን ከይዱ ኣጋዜን ሕጂ ዶ የሓይሽ ነጊረኪ። ህበይ ናይ ምምላስ ሓሳባት የብሉን። ጽባሕ ናይ ምሸት እንተዘይተመልሰ ከምቲ ዝተሰማማዕናሉ እቲ መቕጻዕቲ ኣብ ርእሲኺ። ንጽባሒቱ ምሸት ኣንበሳ ምስ ወኻርያ ኮይኖም ንኣጋዜን ሒዞም ናብቲ ጫፍ ጎቦ ደየቡ። ኣጋዜን መሓዛኺ ክሒዱኪ እዩ። ሕጂ ናይ ሞት ፍርዲ ክትቅበሊ ቅርብ ትኹኒ። ድሕሪዚ ኣጋዜን ብእምነት ጸገም የብሉን ክቡር ንጉስ፣ ዋላ እኳ ሞት እንተኾነ ክሓልፈሉ እየ። ዘረብኦም ከይወድኡ ኸለዉ ህበይ ብድሕሪት መጸ። ከምዚ ክትሓልፍለይ ሓድገክኒ መሓዛይ ከየመስገንኩኺ ስቕ ክብል ኣይደልን። ሕጂ ግን መቕጻዕተይ ባዕለይ ክቕበሎ እየ። ህበይ ንምንታይ ተመሊስካ? ባዕለይ መቕጻዕትኻ ምተቐበልክዎ ነይረ። ንና ኣጋዜን ገበነኛ ኣነ መቕጻዕተይ ባዕለይ እየ ዝሓልፎ። ኣንበሳ ብዛዕባ ዕርክነቶም ክሳብ ሞት ህይወቶም ክሓልፉ ድልዋት ምዃኖም ምስ ተዓዘበ ተገረመ። ኣነ ኸኣ ምስ ዝፈትዎ ዓርከይ ብዘይጠቅም ተባኢሰ
إلو بوشتو أستنتنا ولا حدا أركنتكم بموت كفلي زخيل يلان نحجي حديقة كاللخو كال أي جزي مستدقم جن أي حديقة كاني لا كبر نقص دحر حجة يسرقني قرم حجي كتكيت تغيليخا هباينا غازينن بتعم تحقسو بحنساب دما تتحايزهم نابوتهم تملسو أنبسا دما نابجي تعاركو خدا شي تعاركوي يقرب للي كتتصاوتي الكاس تزارب كاني أنا بزيت أقم كوريلكا كندو زحرق أين برنن بجها يقريخن كابلني جن كبر نقص نماني نقص أوليفر الكا تصوعني كاب حجي ندحر بشميخا تتصوعني مغنياتو يعرخكم إيام ها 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 أنبسا بمنقدي هباينا غازينن ترقم حق أني عركنا تمهارة عركناتهم دما كابز نبرون العلي ترره